أرست زينام عبد إثيوبيا حدش فابريكاتات سيمنتو ناب سراح مئتاون نعود كونستراكشن متشو كونتات كم زفترة بريزيدنت تاياس كسلاسي غليزو ديجيتال إثيوبيا قاعدين مقبار أبز قبر صعري زفر ولكن عالم لخم حازوتين من إثيوبيا نكسرحو قدما مينستر أبي أحمد صاوعي تقريبا كاب زينو صاي بريزيدنت أمريكا دونالد ترامب روسيان يوكرين هصوص معططو مبال توكسين متكبار كم استسمع مع قليتهم سلام طعنا بلي زغوركم تملكتنا كمي تمسيو لكع ساعات حدا خوينو كم تلمود ماد زينا حزنا مصينا لنا زيناتات ندامرحكم ساوم صنحنا نبران فسام فلما بحصرت زيناتات كنجمر اب اثيوبيا حدش فابريكاتات سيمنتو ناب سراح متاون نعودي كونستراكشن متشو كنتات كم زفترم بريزيدنت تاياس كسلاسي غليصوم توم بريزيدنت اب كتما دريداوا ستانص مسفافي بروجكت مانفاكتشرينج سيمنتو بايونير حلفنتو ዝተወሰነ ውልቀ ማሕበር መሪቆም ብሽርክና ሰብ ሃፍቲ ኢትዮጵያን ቻይናን ዝተሃነፀት ፋብሪካ ንምዕባለ ዓውዲ ኮንስትራክሽን ኢንዱስትሪ ኢትዮጵያ ብዙሕ ረብሓ ኣለዎ እውን ኢሎም ሽርክና ኢትዮጵያን ዓለም ለኸ ኣልማዕቲ ሰብ ሃፍትን ሽግግር ፍልጠትን ፍሰት ሰብ ካፒታልን ከምኡውን ፍርያት ምርግጋዝ ዘኽእል ኩነታት ምህላው ዘርኢ ከም ዝኾነ ገሊጾም ክብል ግልጋሎት ዜና ኢትዮጵያ ጸብጺቡ بمكتل قدام مينستر تمسكن طرنا استمرح جلال أخ أب مبل كالاي جوباي وحسنة مقبي مكل خال تميتن لمعاد قطرن برازيل أفريقيا يساتف ملاو تحبير لهم أب وانا كتما برازيل استجمرتي جوباي أب مونغو حاجرات أفريقيا برازيلن بحرشة وحسنة مقبي بنقدن زلاق لمعاتن شبوط معبالة نممسائن متحبار نمقلوباتن زي تسناد أي تبايل لهم أتي بمكتل قدام مينستر تمسكن استمرح جلالوخ قلنا قلنتي جوباي مس مكتل بريزيدنت برازيل مينستر اندسترين لمعاتن جيرارد رودريغيز الكامين تزاتي لهم أيت تمسكن كل مداي متحبارن كالوت سلوط لوطي زمصو أسرار حتاتن متكبر بحبار أنفت مقماتهم تزاريبهم توم مكتل بريزيدنت بقدوم سلوط معبالن أب وانتاو كيدي زركة فريات وش تعدد إثيوبيا زلوا من قاح نئيدهم أب إثيوبيا فريات بمسسان وحسنة مقبي مرققا زخولو تقبارات يكايدو كم زلوا بمعارك مكتل قداماي مينستر حلافي ماخل متحبار هنسا سرعة ديمقراسين مكتل بريزيدنت بارتي بلتقنان ايت آدم فرح قليصوم أنا هب نكناقن بزول مري حساب علم لق معالت نهبن مبل كالاي كونفرنس زلاقي مفرايد نهبن زمدنا صواتن اب كتما جما يسالطلهم ايت آدم فرح اب إثيوبيا نمرغاز وحسنت مغبن فريات نمسسانن زخولو تغبارات يكايدو كمزلو تزاريبوم مرها جبريل ما ترفات كندي انفت بمخان يتغبر كمزلون حبيروم يوم أتي مرها جبري نفريات نهبن معارن زبركتو زولو استواصو نمتنخار لعول تمتا كم زتوهابون أغنزيبوم عصرت 5 مليون زيغاتا تربحتي ديجيتال مللي ماننت فايدا كم زخنو وانا دايركتورتي بروجرام ايتا يوداهي زمكايل غليزوم عمتاو قبائي ID for Africa 2025 أبدي سابا يسالدلهم توم وانا دايركتور أبتي قبائي أبزغور ومدر عود أتغابرا فايدة كاب قطر حليفو نديجيتاليزيشن إثيوبيا وساني زخونه هنسات مسارة المعات ديجيتال قولحتا زغابر إيو إلهم قرصنيا مرارحا بوليتيكا مهلاو سرعات مرداتا وشت عدي بمفتارن سوميا بموقعن استسرحو سرعتي نتي استرخبا فزازما وصيت لعول استواصو مبركاتهم تزاريبهم
زيننا حزوني قتل حزدما ناب زرزر زينات كحلفكم ديجيتال إثيوبيا قاعدي نمقبارن زحشة من محداراوي سرعات مناتن كم وين أو هوا قلقالوت نمزمان عبه زقبر تعري زفر ولكن علم لخ محازتن مس إثيوبيا نكسرعو قدام منستر أبي حمد صاوعيد أقريبا ملوم عمتاوي كونفرنس ID for Africa 2025 نات سالته يركب نتصاب كوسن برهانو نادريت بريهو ديجيتال أفريكا قاعدين مقبارن كل زفلت الله نيتباح أفريكان مهنات نزعلمة عمتها أخيوا ID for Africa أبادي سابان تكهد ديجيتال إثيوبيا قاعد مس مقبار تتححزو إثيوبيا قدم هلت عمتها سيقاتها بديجيتال مفلي كفلتون مقبار بصفحات مسروحو زلعلو قدماي منستر دكتور أبي أحمد إذا هاجر بزعبا الزرق حتى سرعة ديجيتال ملالي منت أبريهم يوم. We made a choice to build a modern زمناون أساتافن مسرد زلوو سرعة ديجيتال مللي مننت مزرقاح مرجانا غيرنا بصفحات سرحنانا زون نخلو نباراي ببوتا بناي تمال مهدرن مننتن كيتوسنا تبتصحي نمقبار زعلمايو إذا سرعاتون فايدة إلنا يولنا فايدة كارد تراح أيكونن وكاداس فولي زخنا هذا ومردات زحزة ناي حدا سب والكاونت بمحلاو مننت زرقاقتيوم بعلاوي دحري مجمارنا 15 مليون زيقاتات أبز سرعات مكتها تخايليوم نتهنت أزلو سرعة ديجيتال ملالي مننت زيقاتات بزفر ديجيتال قطوات ربحتي كمقبار حليفو أبز تفلاليو زفرات ديجيتال إثيوبيا قاعدين مقبار بزوحات سراحتي كسروحو خمز قباز حبرتون قدماي منستر فايدة مسز تفلاليو زفرات نايمت تأسار سراح بصفحات كم زدلي تزاريبهم. The true value of digital identity lies حكاو سرعة ديجيتال ملالي مننت أبي ربحاو زيتا مسرتيم نزوغنيو زي حانتزنايو استراتيجيك كابزي زحالفك خون زي قباء زوون فايدة مسك اندي زفرات عنا فاينانس تمرتي تيليكومنيكيشن زا مسلو ناي هزب يعقلقلو تكالات متسر يحاتتيوم زي سرعة حدا زيقا كروخبوم زغ القلقالوت بمننتو ترح كرك بيحجز أب سرعات ديجيتال ملالي منت فايدة مليونات نمغطاب من ملك أحخمون تتحزتي قدات فاينانس نمفتام إذا سرعات فقيد يزبلو قدماي منستر دكتور أبي أب إثيوبيا طرح كيتوسنا أفريكان مس إثيوبيا ذات تأساسر نكخون كسر رحيلهم. Looking ahead, فايدة will enable Ethiopia نقدميت انت نرئي ديجيتال مللي مننت فايدة أب أفريكا بقلتف النعبي أب زمس ديجيتال قطبة تساتافيت نكتخون كاب مقبار حلفو أب أفريكا أهقراوي ناتا زوبا نقدون ناي بعلو أسر نكترف ناي مقبار عغمون يفتريم ممحدار ديجيتال مننت أواهبا قلقالوت ممحاش يكاليوم كوينقنا من قستي نبينو إزك قبروا يغلن سلازي زفر والكأن علم لغا محازوتن حبيركمنا نختزرحو تاوعيت نغرب نايت صباح ديجيتال إثيوبيا قاعدين مقبار رحوق زي مخانو زلعلو قدماي منستر دكتور أبي أحمد نزعوت بمخنيات بحدنة بتقاهتن كنسرح يقبايلهم علم لخاوي تكال سراح مبل عسرة هاقراوي قبايو أبا كتما أديس أبا الناس سالة يركب إثيوبيا دحرلوتي أبا استفرال العورتات قطبات أمتهبا بمسرح بركت نزبالو زيقاتات عدل سراح مفتار كم استقالون أبتي قباي تملاخيتو لهم نزبصاب سامسون بلاي منوران قرماعي علم لغاية تكال سراح تعنا زلو محبرساب تعنا مزلو خبابيه بمتعراق نزيقاتات عدل سراح مفتار بزبل مبل عسرة هقورا وقبائي أب كتما دي سابا مسلات جميرويو أبز مدرخ زي منيستر كتمان لمعاتن زغونا جالتوساني مدرس معن تغونا إثيوبيا هز مدرخ نغتا السالت زتحاريتو المغنيات إثيوبيا أبزفر قطبا بزمزقبتو سيتن ربحان مخوانا الإعلان إثيوبيا الناس سالت اتوزلا ريفورم قطبا ساب تاكور بمخوانو نزيقاتات سف عدل سراح مفتار كمستقالون حبيران يتسرو ያሉ እንግዲህ አጠቃላይ መሰረተ ልማት ስራዎች እና ተሰርሑ ዘሎ ስራሕታት ሓለዋ ከባቢ ውሽጢ ግምት ብምእታው ብፍላይውን ቀጻል ነዘለዎ መሰረተ ልምዓታት እንብሎም መስድሕንነት ከባቢ በቀጥታ ዝራኸቡ ጉዳያት ብምፍላይ ዕድል ስራሕ ዝፍጠረሉ መንገዲ ኢና እናሰዓብና ዘለና ሚኒስትር ፕላንን ልምዓትን ዝኾና ዶክተር ፍጹም አሰፋ ቦገነን ኢትዮጵያ ቅድመ ሕዚ ኣብ ዘፈር ሕርሻ ጥራይ ጠመተ ጌራ እትሰርሕ ምንባር አልዒለን ድሕሪ ለውጢ ግና መንግስቲ ኣብ ካልኦት ዘፈራት ጠመተ ብምግባር ሰፊሕ ዕድል ስራሕ ምፍጣር ከም ዝኻለ ሓቢረን እየን Recently 2018
after the change in the government. ኢትዮጵያ ድሕሪ ለውጥ መንግስቲ ኣብ ቁጠባ ግብርና ጠመተ ጌራ እናሰርሕት እያ ትርከብ ነዙይ ንምፍታሕ እውን ትልሚ 10 ዓመት ተሊምና ናብ ስራሕ ዝኣተውና እንትኸውን ናብ ካልኦት ዘፈራት ማለት እውን ኣብ ማኑፋክቸሪንግ ማዕድንን ቱሪዝምን ዲጂታል ኢኮኖሚ ብርክት ዝበሉ ስራሕትታት ወጊና ኢና ሚኒስተር ስራሕን ክእለትን ዝኾና ሙፈሪያት ካሚል ቦገነን ኢትዮጵያ ኣብ ዘፈር ህንፀት ዘመዝገበቶ ውፅኢት ብርክን ዝበሉ ዜጋታት ዕድል ስራሕ ዝፈጠረ ምንባሩ ኣልዒለን እየን We can see practically while we visit the different parts of Addis and different institutions. ዘፈር ህንፀት ዕድል ስራሕ ኣብ ምፍጣር ዘለዎ እጃም ዝለዓለ እዩ 20 ሚእታዊ ዝኾን ዕቤት እናተረኸበ ዘሎ ኣብ ዘፈር ህንፀት እዩ እዚ ዘርኢ ኢትዮጵያ ክንደየናይ ንዘፈር ህንፀት ከም ዝሃበት እዩ ኣብ ዝቕፅሉ መዓልታት ዝጉባኤ እውን ኢትዮጵያ ዘለዋ ልምዲ ክትካፍል እያ ኩምፑላ ዳባ ኣብ ዓለም ለኻዊ ትካል ስራሕ ተወካል ኢትዮጵያ ዝኾኑ እቲ ጉባኤ ጠመተ ዝገበረሎም ሕድሕድ ጉዳያት ኣልዒሎም እዮም This conference is very important for us because it deals with issues that are closer to our hearts. ኣብዚ ጉባኤ እዚ ኣገደስቲ ዝበሃሉ ጉዳያት ክንልዕል ኢና ዕድል ስራሕ ብዝምልከት ሰፊሕ ጠመተ ሂብና ክንዝት ኢና ኣፍሪካ ብስእነት ዕድል ስራሕ እናተፈተነት ዘላ ኣህጉር እያ ኣብዚ ጉባኤ እዚ ቁጠባና ዝዓብየሉ መገዲ ክንርኢና እዚ ጉባኤ ኣብ ዕድል ስራሕ ጠመተኡ ክገብር እዩ ጉዳይ ማህያ ኣህጉርና እውን ኣብዚ ጉባኤ ክረኣዩ እዩ ኣብቲ ጉባኤ ልዕሊ 30 ዝኾኑ ሚኒስትራትን ልዕሊ 1500 ዝኾኑ ኣባላት ልኡኻን ጉጅለን ተወከልቲ 50 ሃገራት ዝኾኑ ተረኺቦም እዮም ኣብ ኢትዮጵያ ሓረስታይ ዘፍረዮ ምህርቲ ዘቐምጠሉ ቦታ ንብኽነት እኽሊ በሪ ዝኸፍት እዩ ተባሂሎም እዚ ፀገም ኣብ ውፅኢታዊ ሕርሻ ዘብፅሖ ጉድኣት ንምንካይ ውልቀ ትካላት እኽሊ ከይተበላሸወ ንነዊሕ እዋን ዘጽንሕ ዘመናዊ ዱቕዒ ምፍራይ ምጅማሮም ተገሊጹሎም ንጸብጻብ ብሩክታዊት ኣስራት በሪው ብርሃነ ሓረስታይ ፍርያቱ ብዝተፈላለዩ ባልዕ ንብኽነት ዝዳረገሉ ፀገም ሓደ ኣብ ዓውዲ ሕርሻ ኣፍራይነት ክንድቲ ዝድለ ከዓቢ ዘይገብር ማሕለኻ እዩ በምዃኑ እውን ነዚ ፀገምዚ ንምቅላል ዝተፈላለዩ ፃዕርታት እናተገበሩ መፅዮም እዮም ፋብሪካ ዘበናዊ ድኹዒ ሻያሾኔ እውን ነዚ እታወት ዝኸውን ዘበናዊ ፀረ ባልዕ ድኹዒ ኣብ ምፍራይ ዝርከብ ገበሬውን የሚረዳ ምርት በማምረት ላይ እንገኛለን ንሓረስታይ ዝጠቅም ፍርያት እናቐረብና ንርከብ እዚ ድማ መከላኸሊ ነቐዝ ኣፍሪካ ምብፃሕ እዩ ሓረስታይ ብኬሚካል እዩ ነቐዝ ዝከላኸል ስለዚ ነዚ ንምልዋጥን ካብ ኬሚካል ናፃ ቀረብ ምግቢ ንኽህሉ ካብ ኬሚካል ናፃ ዝኾነ ምህርቲ ኣፍሪካ ናብ ሓረስታይ ንምብፃሕ ዝተመስረተ ትካል እዩ ብ26 ሚልዮን ብር ካፒታል ዝተመስረተ ትካል እዩ ኣብ ዓመት ልዕሊ 4.5 ሚልዮን ከረፂት መከላኸሊ ነቐዝ ኣፍርዩ ናብ ሓረስቶት እናከፋፈለ ይርከብ እንደ አጠቃላይ መጠሪያ ስሙ ፒክስ ባግ ይባላል ብሓፈሻ ፒክስ ባግ እዩ ዝበሃል እቲ ፕላስቲክ ኣብዚ ኢና ነፍርዮ ክንጅምር ከለና ሓንቲ ማሽን እያ ነይራ ሎሚ ዘመን ግና 25 ማሽናት ኣለና እዚ ረብሓኡ ፍርያት ሓረስታይ ብኣግባቡ ክእከብ ዝሕገዝ እዩ ሓረስታይ ዝኣከቡ ምህርቲ ካብ 1 ክሳብ 3 ዓመት ከይተበላሸወ ከጽንሐሉ ይኽእል እዩ እዚ ትካል ኣፍራይ ፀረ ባልዕ ፍርያቱ ናብ ዝተፈላለያ ጎረባብቲ ሃገራት ይልእኽዩ ከም መብርሂ እቶም ኣካየድ ስራሕ ምርት ካመረትን በኋላ በአብዛኛው የምንሸጠው በሀገር ውስጥ ነው በበዝሒ ዘፍረናዮ ቀረብ ኣብ ውሽጢ ዓዲና ንሸጦም ዝተወሰነ ምህርቲ ናብ ደቡብ ሱዳን ሶማሊያን ካልኦትን መፅኦም ስለዝሓቱና ንልእኺና እነሱም የዛ ተጠቃሚ ናቸው እዚ ፋብሪካ እዚ ተረፈ ምህርቲ እቲ ፋብሪካ ዳግም ኣብ ረብሓ ዘውዕለሉ ኣሰራርሓን ቴክኖሎጂን እውን ኣብ ስራሕ እናውዓለ መፅኡ ዌስት ለምሳሌ የፒፒ ዌስትም አለን የኢነር ላይኑ ወይንም የፕላስቲኩ ዌስት አለ ተረፈ ፍርያት ፒፒ ከምኡ ድማ ተረፈ ፍርያት እቲ ፕላስቲክ ኣለና እዚ ተመሊሱ ግልጋሎት ዝህብ እዩ ማሽን ሪሳይክሊንግ ኣለና ናብኡ ኣትዩ ተጣሒኑ ናብ ግልጋሎት ክውዕል ይኽእል እዩ ንጥፈት ፀጋታት ሌማት ብትሑት ወፃኢ ልዑል ኣታዊ ኣብ ዝተፈላለየ ዘፈር ክርከቡ ዝጥለው ፀጋታት ንምርካብን ብዘኽእል ሜላ ኣተገባብራ ይሳለጥ ምህላው ተሓቢሩሎም እዚ ሜላ ፀጋታት ሌማት ኣብ ምምሕዳር ከተማ ቢሾፍቱ ወረዳ ቢፍቱ ክፍለ ከተማ ዲባዩ እናተተግበረ ይርከብ መርሃ ሰላም መረሳ ዝርዝር ኣለዎ ቁጠባ ሃገር ውሕስ ልክኾን ልተፈላለዩ ትልምታት ተተሊሞም ቶም ትልምታት ልምትግባር ኣብ ለሓለፉ ውስናት ዓማውት ልተፈላለዩ ምንቅስቃሳት ላተገበሩ ፀኒሖም እዮም ካብዞም ምንቅስቃሳት ውሽጢ ሓዲዩ
ሌማት ትሩፋት ወይ ከዓ ጸጋታት ሌማት ኢልና እንጽውዖ እዩ እንርከበሉ ገደና ዳሓረስታይ ያው ገዝኦም ከምቱ ላረናዩ ልጸንሓናና ኣብ ጥቆኦም ይርከብ ኣውዚ ኣብ ጥቆና ለሎ ደሞ ለዶራሁ ለምፍራይ ልጥቀሙሉ ባይታ እዩ ቱ ዶርሆ ድሕር ምፍራይ ኣፍቱ ቀጺልኻ ለሎ ወይ ብድሕሬና ለሎ ፖንድ ኢሎም ልጽውዕዎቶም ሰሙያ ባስካ ተሰሪሑ ምህርተ አሳ የፍርዩ ማለት እዩ ለቱ ምህርተ አሳ ለምፍራይ ማይ ከም ግብአትነት ጉድጓድ ኹዒቶም እዮም ልጥቀሙ ያው ቱ ነገር እዚ ምንም ወፃ ብለይ ምግባር ተን ዶራሁ ከም ፍታን ልድርወዮ ለቀለብ ዓሳው ዒልኻ ብምግብ በዓልኻ ለምኻል ልግበር ጻዕሪ እንሪእሉ ባይታ እዩ ማለት እዩ ሓረስታይ ገብሪ ዳዲ ኣብ ምሕደር ከተማ ቢሾፍቱ ተቐማጣይ ክፍለ ከተማ ዲባዩ እዮም መንግስቲ ዘቐመጡ ኣንፈት ልምዓት ተኸቲሎም ጠለብ ስድሮምን ከባቢኦምን ንምምላእ ኣብ ምልማዕ ይርከቡ እዚ ንጥፈቶም ተፈጥሮ ንኸይድ ምንባር ዝሰርዐትሉ ኣግባብ ንረብሓ ምውዓል ይስተውዓሎ ኸይድ ምፍራይ ድረሁ ዝፈጥሮ ተረፈ ምህርቲ ንቐለብ ዓሳው ዒሎም ድኹዕ ዝሓቆፈ ማይ ንተኽልታት ገደንኦም መሰናዲኦም ሳይንሳዊ ብዝኾነ መስርሕ እንዳነጠፉ ይርከቡ ዞም ሓረስታይ ሳይንሳዊ መብረታት ትግበሮም ንተሞክሮን ንጥንቃቅን ክኾን የካፍሉ ናይትራይትን ወደ ናይትሬት ወደ available form of እንግዲህ ራሱ ካልኩሌሽን አለው እዛ ውስጥ መግባት አይፈልግም እንዴ ናይትራይት ናብ ናይትሬት ክኾን ብዝኽእል አግባብ እዚ ናይ ባዕሉ ፎርሙላ ኣለዎ ብዕምቀት ምግላጽ አገዳሲ ይኮናን ተغيሩ ናብ ዓሳ ምቹ ክኾን ተገይሩ እዩ ዝዘጋጆ ቀጥታ ነቲ ፍታን ደርሆ ናይትራይት ዝምገቡ ኮይኖም ጽቡቅ ይኮናን ምክንያቱ ኣብዚ ናይትራይቲንግ ባክቴሪያ ዝበሃል ኣሎ እዚ ባክቴሪያ እዚ እዩ ነቲ ለውጥ ባይታ ዘትሕዞሞ ብስሩዕ ኩነታት ንምግብነት ክበቃ ተገይሩ ነቶም ዓሳ ይቐርበሎ ነቲ ዓሳ ዝርከበሉ ባይታ ዝተሓዘለ ማይ እቲ ገደና ተኽሊ ጠልቦሞ በቲ መውሓዚ ቢልና ተሰዲዱ ንተኽልታት ክሰትይዎ ይግባር ንኣቮካዶ ሓምሊ ንዝኾን ተኽልሞ ከም ድኹዒ ኮይኑ የገልገል ንምዕዋት ረብሓ ማሕበረሰብ መንግስታዊ ጻዕርታት ክሁድ ክኾኑ ከም ዝኽእሉ ናዮም ምንቅስቃስ ብምምራሕ ንኻልኦት መጽዋዕታ ይቕርቡ መንግስት የሚፈልገው እኛም የምንፈልገው ንሕና ንኹን መንግስቲ እንጠልቦ ነዚኦም ንዝኣመሰሉ ተመክሮታት ኣብ ምትግባር ግዳሽ ነዘይብሎም ናብ መእኹልነት ምምጻእ ማእኸላይ ንጥፈትን ዘለዎ ናብ ሞዴልነት ክሰግር ምግባር ኣብ ብርኪ ሞዴልነት ንዘሎ ድማ ኣብ ኢንቨስትመንት ክነጥፍ ምግባር ኣላይ እዩ እዚ ፖሊሲን ስትራቴጂን መንግስቲ እዩ ንሕና እውን ንትግብር ዘለና ነዚ እዩ እዚ ብወግዒ ጥራሕ ከይኮነስ ከምቲ ትርእይዎ ዘለኹም ዓሳ ደራሁ ዝረኣዩ ሓቅታት እዮም ኣፍቲ ኣብ ማዕዶኹም ናይ ምግቢ ደርሆ ኣለዉ ካብ ምርኣይ ንላዕሊ እንታይ መረጋገጽሎ በብዙሕ ኣግባብ ጸጋታት ተኸባብ ተጠቒምካ እታወት ሕርሻ ንምዕባይ ዝግበር ጻዕሪ ከም ዘሎን ብመሰረት መንግስቲ ዘነጸሩ ኣንፈት እቲ ክፍለ ከተማ ብብርኪ ወረዳ እውን ፍራምረ ንምሽፋን ምድለዋት ከም ዘለዎ ዝገልጽ በዓል ሞያ ኣሕምልትን ፍራፍረን ወረዳ ቢፍቱ ክፍለ ከተማ ዲባዩ ደረጀ ታደሰ እዩ በመስኖ ስራ በጣም በሰፊ ነው ያለው ማለት ነው እዚህ ወረዳ ላይ ኣብዚ ወረዳ ስራሕቲ መስኖ በስፍሓት እዩ ኮሚደረ ሽንጉርትን ኩሎም ኣሕምልቲ ኣለውናዮም ፍራምረን ብፍላይ አቮካዶ በስፍሓት ኣለና ንኽረምቲ እንተኽሎም ሙዝን ኣፕልን ማንጎሎው በመደብ ዝወረደልና ስለዝኾነውን ነዝን ምምላእ ኣብ ምንቅስቃስ ንርከብ ኣብይድና ዝርከቡ ጸጋታት ተጠቒምና ኣብ ዝተፈላለዩ ዘፈራት ንጥፈታት ንምግባር ንጥፈት ጸጋታት ሌማት በር ኮይኑ ከም ዘገልግል ካብ ተሞክሮ ሓረስታይ ገብረ ዳዲ ንርዳእ ዜና ዕዳጋ ይቕጽል ኢትዮጵያ ዘለዋ ሃፍቲ እንስሳን ዓሳን ብኣግባቡ ንምጥቃም ብትኹረት እናሰርሐ ምዃኑ ተሓቢሮም ቅድሚ ሕዚ ኣብቲ ዘፈር ዝረኣዩ ዝነበሩ ጸገማት ንምፍታሕ ዝተፈላለዩ ምምሕያሻት ከም ዝተኻየደ እውን ተገሊጹ ኣሎ ንጸብጻብ ሰናይት ብርሃነ ኣባዲ ደመቀ ኢትዮጵያ ብፍርያት ሃፍቲ እንስሳን ዓሳን ካብ ኣፍሪካ ዝለዓለ ብርኪ ዘለዋ ሃገር ምዃና መረዳእታ ይሕብሩ ይኹን እምበር ካብዚ ዘፈር እትረኽቦ እቶት ምስቲ ሃፍቲ ዝመጣጠን ከም ዘይኮነ ይግለጽ እዩ የኛ ኤክስፖርት ቄራዎች በዓመት እስከ 200,000 ሜትሪክ ቶን ስጋ ናትና ቄራታት ኣብ ዓመት ክሳብ 200,000 ሜትሪክ ቶን ስጋ ኣዋሂዱ ናይ ምልኣኽ ዓቕሚ እዩ ዘለዎም ትካላት እዮም ሕዚ 20,000 ሜትሪክ ቶን እዩ ዝለኣኽ ዘሎ እዚ ድማ 10% እዩ ናይዚ ጸገም ሓደ ቀረብ እንስሳት እዩ ካልኣይ ውስንነት ዕዳጋታት እዩ እዚ መሰረታዊ ጸገም እዩ
ካብዚ ብተወሳኺ ኣረባብሓ እንስሳና ዝዘመነ ኣይኮነን እቲ ዘለውን ብሕገወጥ መንገዲ ናብ ጎረቤት ሃገራት ብኮንትሮባንድ ዝወፅእ ዘፈር እንስሳን ዓሳን ምዕባይ ኣብ ቁጠባዊ ዕቤት ካብ ዘለዎ ረብሓ ብተወሳኺ ንዕድል ስራሕ ፈጠራ ውሕስና ምግቢ ንምርግጋጽ ተኣሚንሉ እናተሰርሐ ምዃኑ ተሓቢሩ። እንደ መንግስት የአቅም ግንባታ ስራዎችን ባለሀብቶች በዚህ ዘርፍ ገብተው እንዲሰሩ እድል የማመቻቸት ዓቅሚ ህንፀት ኣብ ምዕባይ ሰብ ሃፍቲ ኣብዚ ዘፈር ንክዋፈሩ ዕድል ምምችቻው መንግስቲ እናሰርሐ እዩ። ነዚ ድማ ዝተፈላለዩ ተግባራት እናፈጸመ እዩ። ሰብ ሃፍቲ ናብቲ ኢንቨስትመንት እንትዋፈሩ ልዑል ዝኾነ ጽዕንቶ ስለ ዝህልዎም እፎይታ ዝረኽብሉ መንገዲ ምፍጣር ተኻኢሉ እዩ። ኣብቲ ዘፈር ሃፍቲ ፈሰስ ብምግባር ኣብ ምልማዕ ዝርከቡ ሰብ ሃፍቲ መንግስቲ ብዝሃቦ ትኹረት ውፅኢት የመዝግቡ ምህላዎም ተገሊጹ። በተለይ ከህገወጥ ንግድ ጋር የተያዘውና ተወዳዳሪ አለመሆን ጋር የተያዘው ችግር ምዝ ሕጋዊ ንግድን ተደራዳራይ ዘይምዃን ዝነበረ ጸገም ኣብ ቀረባ ብዝተኻይደ መምሓሺ ማክሮ ኢኮኖሚ እቲ ሸርፊ ብምምሓሽ ምንካይ ተኻይዱ እዩ። ብመዳይ እዚ ኣብ ሰደድ 70 ሚእታዊ ዕቤት ኣመዝጊቡ እዩ። ኣግሮ ፕሮሰሲንግ ብምምዕባል ዓቕሚ ሰደድ ንምዕባይ ይስራሕ ኣሎ። ኢትዮጵያ ዓቕሚ ፍርያት ሃፍቲ እንስሳን ዓሳን ብዘላቕነት ንምዕባይ ጸገማት ዝዓሊ መፍትሒ ሓሳብ ከም ዝተዳለወ ተሓቢሩ። እነዚህ ቄራዎች የማምረት አቅማቸው 20% አይበልጥ ከም ሃገር ዘለውና ቄራታት ናይ ምፍራይ ዓቕሞም ካብ 20 ሚእታዊ ኣይበልፅን። ሚኒስትር ሕርሻ ብዘጽደቆ ኣዋጅ ምትእስሳር ዕዳጋ ብምፍጣር ኩሉ ዝርብሐሉ መገዲ ፈጢሩ እዩ። ቄራ ዝድለ ቀረብ እንተተረኺቡ ዝድለ ፍርያት ምፍራይ ይኽእል። ኣብ ኢትዮጵያ ዘሎ ሃፍቲ እንስሳን ዓሳን ንምዕባይ ዝሕግዝ ሰነድ ኣብ ቀረባ ዕላው ከም ዝተገበረ ይዝከር። ሕዚ ድማ ናብ ዜና ወፃእ ክንሰግር ፕሬዚዳንት ኣሜሪካ ዶናልድ ትራምፕ ሩስያን ዩክሬንን ህጹጽ ስምምዕ ደው ምባል ተኽሲ ንምዝራብ ከም ዝተሰማዕምዓ ገሊጾም። ክልቲአን ሃገራት ካብ ስምምዕ ደው ምባል ተኽሲ ብተወሳኺ እቲ ኩናት ደው ንምባል ዘኽእል ድርድር ክጅምራ እየን ዝብል ትጽቢት ኣሎም። ንጸብጻብ ዛህራ መሐመድ ጌታቸው ኣለሙ። ፕሬዝዳንት አሜሪካ ዶናልድ ትራምፕ ምስ ሩስያ መዘንኦም ቭላድሚር ፑቲን ዝገበርዎ ዘተ ሰናይ ጅማሮ ምዃኑ ተገሊጹ። ትራምፕ ድሕርቲ ዘተ ሩስያን ዩክሬንን ስምምዕ ደው ምባል ተኽሲ ህጹጽ ዝርርብ ከም ዝገብራ ኣረጋጊጾም። ፕሬዝደንት አሜሪካ ዶናልድ ትራምፕ ምስ ሩስያ መዘንኦም ቭላድሚር ፑቲን ንክልተ ሰዓታት ዝወድእ ልዝብ ስልኪ ድሕሪ ምግባሮም ሩስያን ዩክሬንን ስምምዕ ደው ምባል ተኽሲ ልዝብ ከም ዝጅምራ ተዛሪቦም። ትራምፕ ኣብ ማሕበራዊ ሚድያ ገጾም ብዘስፈርዎ ጽሑፍ እቲ ትልሚ ብዝምልከት ንፕሬዚደንት ዩክሬን ቮሎዲሚር ዜሌንስኪ ከምኡውን ንመራሕቲ ሃገራት ሕብረት ኤውሮጳ ንፈረንሳይ፣ ንጣልያን፣ ንጀርመንን ፊንላንድን መልእኽቲ ኣመሓላሊፎም። ኣብ መልእኽቶም ድማ ሩስያን ዩክሬንን ሽዑ ንሽዑ ህጹጽ ደው ምባል ተኽሲ ክጅምራ እየን። ልዕሊ ኩሉ ድማ ኣብ ምዝዛም እቲ ደው ምባል ተኽሲ ድርድር ክጅምራ ምዃንን ገሊጾም። ፑቲን ምስ ዩክሬን ንዘላቒ ስምምዕነት ሰላም ንምስራሕ ሩስያ ድልውቲ ምዃና ዝገልጹ ኮይኖም ዘለንስኪ ብወገኖም እዚ ኣገዳሲ እዋን እዩ፣ ኣብ እንገብሮም ዘትታት ድማ ኣሜሪካ ንኸይትፍለየና ክብሉ ኣተሓሳሲቦም። ፑቲን እቲ ጎንፂ ደው ንምባል ኣብ ዝግበር ጻዕሪ ሃገሮም ምስ ዩክሬን ንምስራሕ ድልውቲ ምዃና ብምርግጋጽ ዶናልድ ትራምፕ ኣብ መንጎ ሩስያን ዩክሬንን ስሩዕ ድርድር ንክጅመር ንዝገበርዎ ድጋፍ ኣመስጊኖም። ፑቲን ንጋዜጠኛታት ኣብ ዝሃብዎ መግለጺ ምስ ፕሬዚደንት ትራምፕ ምስ ስምምዖም ተገለጹ እኳ እቲ ስምምዕ ደው ምባል ተኽሲ ግን መዓዝ ከም ዝጅመር ብወግዒ ዝበልዎ ነገር የለን። ፕሬዚደንት ትራምፕ እዋን ዘበነ ስልጣኖም ንሰላም ምዕሳል ምውዓል ከም ዝደልዩ ደጋጊሞም ተዛሪቦም እዮም። ጅማሮኦም እውን ንዕኡ ዘመላኽቲ ምዃኑ ተንተንቲ ይገልጹ። ተመልከቲ ማድ ዜና ቅድሚ ምዛምና ቀንዲ ዜናታት ዝዕለት ከዘኻኽረኩም እየ። ኣብ ኢትዮጵያ ሓደሽቲ ፋብሪካታት ሲሚንቶ ናብ ስራሕ ምእታውን ንዓውዲ ኮንስትራክሽን ምቹው ኩነታት ከም ዝፈጠረ ፕሬዚዳንት ታየ ኣጽቀሥላሴ ገሊጾም። ዲጂታል ኢትዮጵያ ጋህድን ምግባር ኣብ ዝግበር ጻዕሪ ዘፈር ውልቀን ዓለም ለኸ መሓዙትን ምስ ኢትዮጵያ ንክሰርሑ ቀዳማይ ሚኒስትር አብይ አሕመድ ጻውዒት ኣቕሪቦም። ኣብ ዜና ወጻኢ ፕሬዚዳንት ኣሜሪካ ዶናልድ ትራምፕ ሩስያን ዩክሬንን ህጹጽ ስምምዕ ጠጠው ምባል ተኽሲ ንምትግባር ከም ዝተስማዕምዓ ገሊጾም።
ባርከስ ተመልከቲ ማዕድ ዜና በዚህ ዛዘም ስለምትካልኩም አዚና ነመስገን ሰላም